ወንጌል ሉቃስ ምዕራፍ 11 ኢየሱስ ጸሎት ከም ዝመሃረ ቁጥሪ 1 ኮነ ድማ ኣብ ሓንቲ ስፍራ ክጽልይ ጸኒሑ ምስ ወደ ሓደ ካብ ደቀ መዛሙርቱ ጎይታይ ከምቲ ዮሐንስ ንደቀ መዛሙርቱ ዝመሃሮም ምጽላይ መሃረና በሎ ንስኻ በሎም ክጽልዩ ከለኹም ኣብ ሰማያት እትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለትን ጌራና ኣብ ጽጽባሓበና ንሕና ንዝወደሉና ኩሎም ይቕረ ንብል ኢና እሞ ሓጢአትና ይቕረበለልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና በሉ ቁጥሪ 5-6 በሎም ድማ መን እዩ ካብኻትኩም ዓርኪ ዘሎ ፈረቃለይቲ ናብኡ ከይዱ ዓርከይ ፈታዊ ካብ መገዲ መጺንስ ዝቐርበሉ ሲኢነ እሞ 3 እንጀራ ለቅሓኒ እንተበሎ እቲ ከኣ ካብ ውሽጢ መሊሱ ኣይተድክመኒ ሕጂ ማዕጾ ተሸጊሩ ደቀይ ከኣ ምሳይ ኣብ ዓራት እዮም ዘለዉ ተንስየ ክህበካ ኣይኮነለይን ይብሎ ዓርኩ ስለ ዝኾነ ክህቦ እኳ እንተዘይተንስየ መንቲ ድቃስ ከይከሎ ኢሉ ይትንስእ እሞ ዝደለዮ ይህቦ እብለኩም ኣለኹ ኣነ ኸዓ ዝልምን ዘበለ ይቕበል ዝደሊ ይረክብ ማዕጾ ኳሕኳሕ ንዘበለውን ይኽፈተሉ እዩ እሞ ለምኑ ክወሃበኩም ድለይ ክትረኽቡ ኢኹም ማዕጾውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ ካብኻትኩም እንተዋይ ኣቦ እዩ ወዱ እንጀራ እንተለመኖ እምኒ ዝህቦ ወይስ ዓሳ እንተለመኖ ኣብ ክንዲ ዓሳስ ተመን ዝህቦ ወይስ እንቋቁሖ እንተለመኖ እንቅርብዒት ዶ ይህቦ እምበኣርስ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ መሃብ ካብ ፈለጥኩም እታ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ንየሱስ ብኤልዜቡል ከም ዝበልዎ ቁጥሪ 14 ንሱ ዓባስ ጋኔን የውፅእ ነበረ ኮነ ድማ እቲ ጋኔን ምስ ወፀ እቲ ዓባስ ተዛረበ እቶም ህዝቢ ኸዓ ተገረሙ ገሊኦም ግና ነጋንንቲ ብብኤልዜቡል በተሓለቓ ጋንንቲ እዩ ዘውፅኦም ዘሎ በሉ ካልኦት ከዓ ክፍትንዎ ካብኡ ትምህርቲ ካብ ሰማይ ይደልዩ ነበሩ ንሱ ድማ ሓሳቦም ፈሊጡ በሎም ንሓድሕዳ እትፈላለየት ዘበለት መንግስቲ ትጠፍእ ቤት ድማ ንርእሳ እትፈላለየት ትወድቕ እያ ኣነ ነጋንንቲ ብብኤልዜቡል ከም ዘውፅኦም ካብ እትብሉስ ሰይጣን ንርእሱ እንተተፈላለየ ደኣ እታ መንግስቱ ከመይ ኢላ ትቐውም ኣነ ነጋንንቲ ብብኤልዜቡል ዘውፅኦም ካብ ኮንኩስ ደቅኹም ደኣ ብመን የውፅዎም ኣለዉ ስለዚ ንሳቶም ፈራደኹም ክኾኑ እዮም ኣነ ነጋንንቲ በጻባዕ ኣምላኽ ዘውፅኦም ካብ ኮንኩ ግና መንግስቲ ኣምላኽ ኣብኻትኩም በጽሐት እቲ ሓያል ሰብ ኣጽዋሩ ሒዙ ገዛኡ እንተሓለወ ብዘሎ ጥሪቱ ድሓን ይኸውን ካብኡ ዝሕይል መጺኡ እንተሰዓሮ ግና ነቲ ዝእመኖ ዝነበረ ኣጽዋሩ ይገፎ ነቲ ዝበዝበዘውን ይማቐሎ ምሳይ ዘይኮነ ንሱ መቐና እንተይ እዩ ምሳይ ዘይእክብ ድማ ይዘሩ ምምላስ ናይቲ ርኹስ መንፈስ ቁጥሪ 24 ርኹስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ እንተ ዘይረኸበ ናብታ ዝወፃ ኹላ ቤተይ ደኣ ክምለስ ይብል ምስ መጸ ድማ ተኾሲራን ተሰሊማን ትጸንሖ ሽዑ ንሱ ይኸይድ ካብኡ ዝገዱ ካልኦት 7 መናፍስቲ ከኣ ምስኡ ይማላ ኣትዮም ኣብኣ ይሰፍሩ ነቲ ሰብ እቲ ካብ ቀዳማይስ ዳሕራዩ ይገዶ ቁጥሪ 27 ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃላ ዓዋቢላ ዝጾረትካ ከርስን ዝጠበኻየን ኣጥባትን ቡጻት እየን በለቶ ንሱ ግና ብጻንሲ እቶም ንቓል ኣምላኽ ዝሰምዕዎን ዝሕልውዎን ደኣ እዮም በላ ብዛዕባ ትእምርቲ ዮናስ ቁጥሪ 29 እቶም ህዝቢ ምስተኣከቡ ድማ ክብል ጀመረ እዚ ወለዶ እዚ ሕሱም እዩ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ትእምርቲ ኣይወሃቦን ከምቲ ዮናስ ንሰብ ንነዌ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጽያ እያ እሞ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖም እያ እነሆ ካብ ሰሎሞን ዝዓቢ ኣብዚ ኣሎ ሰብ ንነዌ ብስብከት ዮናስ ተነሲሖም እዮም እሞ ብፍርዲ ምስ እዚ ወለዶ እዚ ተንሲኦም ክኹንንዎም እዮም እነሆ ካብ ዮናስ ዝዓቢ ኣብዚ ኣሎ ናይ ሰብነት መብራህቲ ቁጥሪ 33
نمبرهات أبريه تمزعته برهانو من تخرئيو أبقامك أندي لنبر أبقولي ويأبتح تخفر زنبرو يلبون ناي سقا مبرهات عين إياه عين خات عيت انت خونت كل سقا خا برو يخون حممت انت خونت قنا سقا خا دمات سلمات يخون مباركة اتعابا خا زلو برهانسي سلمات كي كون تتنقر كل سقا خا قل قرب سلمات زيبو اللي بروه انت خونه كمتي مبرهتي بدمق برهانو زبرهالكا كل سقا خا بروه كخون إيو وقصا فرساويان ممهران حقن قطر 37 كزارب كله حدا فرساوي مسؤو كمسح تصوعه أتيخا أماد تقمته التفرساوي قدمي مسح إيدو زي محتصابو مسرعة تقرمه قويتها أبولو حج نسخاتكم فرساويان زبان وانشا مريتن سحلن تطريو كبدكم قنا كترن كفاءات ملئيو أتم عياسو أتناي زبانو زقبره نتناي وشتوس أي قبرن دو قناخ أتي أوشت إزلو نمتصوات حابو إنه الشعو كله تري يخون لكم قطري 4 كلتن أتم فرساويان كابشلان أنا أدامن كل أحمدتن 10 التوتسو فتحن فقري أملاخن قناشل الاتبلو يخم أمو ويلكم أتيكي حدكم سي أزون كتقبري قباكم نيرو أتم فرساويان أبيت صلوت أورا مؤمتي أبعداقاون مسلام تفتو يخم أمو ويلكم أتم صحفتن فرساويانن كم زير أن السب كيف لطو بلعليو زرق تصل مقابر يخم أمو ويلكم قطري 4 كابتن فلتي حقي حدا مليسو ممهر أزي بمبالكاسنا أنا وانت تصرفنا اللو خابلو نسخة أبلي نسخاتكم فلت حق دما نساب كبيت صار تسكمو بعلاقتكم قلنا تتصور حانتا أتصابعكم أقوى أي تتنكيوان إخم أمو ويلكم نسخاتكم مقابر النبيات تسرحوا علىكم أبطاتكم ونقتل أموام إيام أمو ويلكم نساتهم قتل أموام إيام نساتهم دما مقابرهم تسرحوا علىكم أمو كمو نزين نسخاتكم مسكر إخم نتي قبري أبطاتكم ون تسمروا علىكم سلازد ما طبب أملاخ بلد النبياتن حوارياتن نباتاتهم إلأخ علىكم نحيالو كباتاتهم كأ يقاتلون يسقوا من اللو كابدم أبيل جميروك سعدم أتي أمونغو مسؤون بيت مقدسن زقاتولو زكارياس أتي كام مسرات عالم جميرو زفاسس الدم كلهم نبيات كاب زولو دزي كدلائيو هو كاب زولو دزي كدلائيو ابلكم اللخو أتم فلت حقي مرحو فلتت وسيركم سي نسخاتكم آياتكم نتم كأتو زدوليو دما كالكلكم وام إخم ما ويلكم قطري 53 إذا مستزاربة أتم صحفتن فرساويانا بتصنع خيوم وجمرو من تخصوقا كاب عفو دل زربا وطفا دل يوم إنا تتصناتو ببوزح زربا يحطوه نبرو